سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ዳሕንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒታ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ምኽሪ እተርልያ ዛንታ ናባኹም ሂዘ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነስ ቻናል ሳብስክራይብ ብምግባር ነስ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ኸብለኩም ሰናይ ምክትታል። ስመይ ዲቦራ ይበሃል። ተወሊደ ዝዓበኹሉ ኣብ ከተማ ሓዋሳ እዩ። ንስመይ ዘውፀለይ ኣዘይ ዝፈትዎ ወላድየ እዩ። ናይተን መልክዐኛታት መልክዐኛ ማለት እዩ ከዓ ኣብታ ዝተወለድኩላ ከተማ ሓዋሳ ክሳብ ዓቕመ ሔዋን ዝበፅሕ ጥራሕ እየ ፀኒሐ። ብድሕሪኡ ግና ክሳብዛ ሕዚ ኣብ ከተማ ኣዲስ ኣበባ ምስቲ ክፋል ሂወተይ ዝኾነ ወዲ 5 ዓመት ብኽሪ ወደየ ዝነብር ዘለኹ። ባርኾት ወደይ ንዓይ ኩሉ ነገር እዩ። መልክዐይ፣ ንእስነተይ፣ ቀጻሊ ተስፋይ፣ ኩሉ ነገረይ በቃ ኮታስ ኩሉ ናተይ ዘበለ ኩሉ ሚስጥር ባርኾት ወደዩ። ብዘይነይ ቦ ፍቕሪ በይነይ ዘዕበኽዎ ፈተይ ኮንኩን እንተኾነ ግና እቲ ምኽንያተይ ክነግረኩም ምኽንያት ዓደይ መቐየሪ ኣመና ዘፍቅሮ ዝነበርኩ ፍቃርየ ስምዖን እዩ። ምስ ስምዖን ኣብ ሓዋሳ ኢና ተፋሊጥና። ብደስ ዝብል ኣጋጣሚና ከዓ ተራኺብና ነርና። ንሱ ምስ ክልተ መሓዙቱ ናብ ትምህርቲ ቤትና ሓደሽቲ ተምሃሩ 12 ኮይኖም እዮም ኣትዮም። ትውልዲ ዓዱ ሃረር እዩ። ትውልዲ ቦትኡ ሃረር ምዃኑ ምስ ሰማዕኹ እየ ኣመና ዘፍቀርክዎ። ምኽንያቱ ሃረር ዓዲ ፍቕርያ ክትበሃል ስለ ዝሰምዕ ዝነበርኩ እዩ። ስምዖነይ ንግበራ ዝበለኒ ነገር ወላ ሓንቲ መዓልቲ እኳ ኣብየየ ይፈልጥን። ምሒር ፍቕረይ ንስምዖን ተኸቲለ ናብ ኣዲስ ኣበባ ክመፅእ ገይሩኒ። ስምዖነይ እውን ንኡኡ ተኸቲለ ናብ ኣዲስ ኣበባ ምምፅአይ ንኡኡ ዘለኒ ፍቕሪ መግለፂ ከም ዝኾኖ ወግሐ ፀብሐ ኣብ ዝተራኸብናላ ኣጋጣሚ እዩ ዝትርከለይ ነይሩ። ብሓቂ እውን ከዓ መግለፂ ፍቕረዩ። ኣብ ሓደ እዋን እዩ የስታውስ ኣብ ሓደ እንዳጁስ ኮፍ ኢልና እንትንዕልል ንዓይ ዘለዎ ፍቕሪ ክሳብ ሞት እኳ እንተኾነ ፈፂሙ ከምዘይገድፈኒ ክነግረኒ ዝወዓለ። ኣብ ልበይ ግሩም ስምዒት ንልበይ ወረሮ። ሽዑየ ከዓ ኩሉ ነገረይ ንኽህቦ ፍቓደኛ ዝኾንኩ። ንሱ እውን ብናተይ ፍቓደኛነት ኣዝዩ እናተሓጎሰ ናብ ሓደ ዓብዪ ሆቴል ተቋፂርና ንግዚኡ ተፈላለና። ፍቕርና ንጸላእ ተሪፉ ንፈታዊ እውን ዘቐንዕ እዩ ነይሩ። ድሕሪ ሓደ መዓልቲ ካብ ቆፀራና 4 ሰዓታት ኣቐዲሙ ኣብ ገዛ በርበረ እናለንቀጥኩ እንተለኹ ካብ ስልከይ ናይ ደወል ድምፂ ናብ እዝነይ በፅሐ። ኣነ ከዓ ልበይ ፍርሓት እናበለኒ ተጓየ ብምኻድ ቴሌፎነይ ልኢለ ናብ እዝነይ እንተጽግዓ ሓየል ኣውያት ናብ እዝነይ መፀ። ኣነ እውን ከዓ ብስንባደ ሞባይለይ ካብ ኢደይ ለቐጥኩዋ። እናንቀጥቀጥኩ ከዓ ካብቲ ዝወደቐቶ ሞባይለይ ልኢለ ናብ እዝነይ እንትገብራ ናይ አንበሳ ድምፂ ዝመስል ረጊድ ድምፂ ንስምዖን ከድሕኖ እንተኾይነ ናብ ግዮን ሆቴል ሩም 451 ንኽመፅእ ኣብ 10 ደቂቓ ውሽጢ ኣብኡ ክበፅሕ ከም ዘለኒ ብዘፈርሕ አንደበት እንትዛረበኒ። ሽዑ ድማ እቲ ምስ በርበረ ምልንቃጥ ዝነበረ ኢደይ ነፀላል ኢለሉ ዓይንተይ ንገፀይ ብንብዓት እናሓፀበ ብፍጥነት ናብ ሩም 451 ግዮን ሆቴል በፃሕኩ። በሪ ኸፊተ እንተኣቱ ንዓይኒ ዘየእመን ነገር ኣካላተይ ብድንጋፀ ዘፍስስ ኩነት ገጠመኒ። ዓይንተይ ከዓ ካብ ዝነበሮም ብኢሶም ክነብዑ ጀመሩ። ንቕድሚት እንተኣቱ ገፀይ ፍሽኽታ መሊአ ንስምዖን ሓቒፈ ስምዖነይ እውን ንዓይ ዘለዎ ፍቕሪ እናገለፀለይ ኣእዳወይ ብማይ ሓፀበኒ።
تخدينا يوزن بركول باسي أوتي أخاء كسادين ناس عما نبت حنساب النحوارن كبرن نصحنا يزسنا بتلو عرات وروراني أنا وندما عمان مجزة زي سمعنا سمعت نلمبي دانكرا مسالي إنا وقع دسنا بلني عفتا ساعات نسا كبرن نصحنا يركب قوة بدحري يخاء ناي حدار حتو زقرب اللي أنا ون بحقي سلزنا برا بحقوس تقبل قوة بزح جزاء ركب فتيمنينا قنا أي كم تعفلمان جز بالحدارنا قبرنا أنا برخوت ودي تسانسكو سمعون كا بسرح مخنيات ناب كندا خدا سمعون ولا كوانا بكندا يخيد مبر لبيكن كل جزام سقوي سنبرا برخوت ودي حمشت عمات انتملقو سمعون دما كاب كندا نبدي سبب عمزة بنصوح لبيكا بحقوس تقبلكو نافقون زنبرا نجر هزو اللي كم زمت أخاء نلبينا نجركو مسبع الجزاي ركب فتيمنا قنا انت يوقع اللو دحرستو سنعوان بحمام HIV فيروس كم استدقاقو دكتور نجيروني ازوزو خونا خاء أبسم أنزنا برا حمام ناباي بمحلافو أي فلد كوني رمبر أنا بأمنة فقري حالي انت نبر سمعون قنا مس بزحات دق حيوان وعلوء كل نجرو أب عراتي نيرو بزمخنات كأ سمعون كفتن بزحات كاب حد إن حمام عدي قول لي مازيو أبدمي موت كبير اللي فقر أمينة موتي عديقة مموات اسم موتكو مقبار اسم تقبركو قنا باركو تودي نمنكبو نمنكحدكو بجاهم فقر رزق أتالني حافتكم إياه مخرجهم لقسوا لي لومدو صباح كموت ندابلكو بجنك إيساق اللهو بجاهم عجو قبلوني سلام سلام نايماكي ميديا تخطاتلتي لومي حسالكم قريبا زنباركو نزي مسل نيرو إذا بعلت زعنتنا أمنا أبزح الزن كوناتات يا زلامو حساب رئيتهم أبني كومنت نصحف بوتا قدفو لها نس channel حدشتي اندحرد أحليهم سابسكرايب بمقبار نتانا يدول ملكت بمنقع ناي channelنا تخطاتلتي قد خونن اللابو نس channel لايك شير سابسكرايب مقبار كي ترسعو بقد سالي بخالي سانتا وخالي مدب كساب نراخب سسنا ينو خلاتنا سلازد دامزكمني كبرتي حابل لي يقني لي